ንኡስ መደብ ፍኖተ ህይወት ተቓሪባ ኣላ። ናይ ሎሚ ፍኖተ ህይወትና ንሓደ ኢንጂነር ዘላሊ ትሕዝቶ መደብ እዩ ዘለዋ። እዚ ኢንጂነር እዚ ካብ ሓደ ንላዕሊ ሞያ ዝመልኽ ወይ ድማ ዝነጥፈሉ እዩ። ብሓፈሽኡ ግን ኣብ ህይወትና ካብ ሓደ ንላዕሊ ሞያ ክንመልኽ ምስ እንኽእል ኣዝዩ ኣስተዋፅኦ ኣለዎ። እቲ ምንታይ፣ እቲ ዘይጥዕመካ በቲ ሓደ ክትሰርሕ ትኽእል፣ በቲ ሓደ ድማ ክትነብር ትኽእል ማለት እዩ። እንተኾነ ግን ጥዕም ግድፍ ወይ ድማ ንኹሉ ሒዝካ ምግዳፍ ዘይኮነ፣ ንኹሉ ብኸመይ ኣወሃሂድካ ክትሰርሖ ኣለካ ድማ ሓደ ጥበብ ይሓትት፣ ንኹሉ ክትመልኮ ስለ ዘለካ ማለት እዩ። ንሎሚ እዚ ጋሻና ካብ ሓደ ንላዕሊ ሞያ እዩ ዝኽእል። እንታይ እንታይ ሞያ እዩ ዝኽእል? መን እዩ ኸ? ብሓባር ነላለዮ። ናብ ኣዳላዊ እዛ መደብ ፍጹም ክፍለማርያም ከስክረኩም እየ። ሞያ ብትምህርቲ ወይ ብተመክሮ እነጥርዮ ምሳና ዝዓብን ዝነብርን ብግብሪ እንሰርሓሉ ክእለት እዩ። ኣብ ዕለታዊ ጉዕዞና ሞያውያን ዝጠልቡ ብርክት ዝበሉ ፍጻሜታት ኣብ ቅድሜና ኣለዉ። ዝኾነ ሞያዊ ዝጠልብ ዝጭበጥን ዘይጭበጥን ከም ሕክምና፣ ህንጻዊ ስርሓት፣ ኤሌክትሪካዊ ነገር እውን ክኸውን ይኽእል ምስ ዘጋጥመና፣ ነቲ ብቑዕ ኢልና እንኣምነሉ ሞያዊ ኢና ቀዳምነት እንህቦ። ስለዚ ሞያ መምዘኒ ናይ ሓደ ሞያዊ እውን ክንብሎ ንኽእል ኢና። እቲ ሞያዊ ዝህቦ ኣገልግሎት ድማ ኣበርክቶ ኢልና ንጽውዖ። ብተወሳኺ ሞያ መለክዒ ናይ ሞያውያን እውን እዩ። እቲ ንፉዕ ሞያዊ ከኣ ዝያዳ ረብሓ ኣለዎ፣ ምኽንያቱ ብዝህቦ ኣገልግሎት ብርክት ዝበሉ ሰዓብቲ ወይ ዓማዊል ስለ ዝውንን። ዝኸበርኩም ተኸታተልቲ መደብና፣ ተዛሪብካ እንታይ ኣምጻእካ ከም ዝበሃል፣ ንሎሚ እቲ ካልእ ገጽ ብዝብል ኣርእስቲ ካብ ክልተ ንላዕሊ ሞያ ዝውንን ጋሻ ዓዲምና፣ ብርክት ዝበሉ ሞያታት ምውናን ዘለዎ ኣስተዋጽኦ ክንድህስስ ኢና። ሰናይ ምክትታል። ክልተ ሞያ፣ ሰለስተ ሞያ ገለ ምሓዝ እምበኣይ ኣይተጀመረን። ብዙሕ ሰብ ዝገብሮ እዩ። እቲ ክልተ ሰለስተ ኢልና ንቖጽሮ ዘለና መብዛሕትኡ ግዜ ናብ ክስታይ ከይድና ኣለና፣ ናብ ሞያ ወይ ናብ ፕሮፌሽናል ዝኾነ ነገር ስለ ንኣቱ ዘለና እምበር፣ ኩሉ ሰብ ክልተ ሞያ ሰለስተ ሞያ ኣለዎ። ኩሉ ሰብ፣ ንኣብነት ብደቂ ኣንስትዮ ተወሲድና፣ ሓንቲ ዶክተር እንድሕር ኮይና፣ ሓዳር ከኣ እንድሕር ተኣልላ፣ ሞያ እዩ እሱ ኸኣ። ኣቦ ናይ ምዃን ክእለት ተሊካ ሞያ እዩ። ኣቦ ኮንካ ትኽእሎ ኣለኻ፣ በዓል ቤት ኮንካ ትኽእሎ ኣለኻ። ኣቦታትና ማለት እዩ፣ ካብቲ ንፈልጦ ልሙድ ናይ ማሕረስ ስርሖም፣ ናይቲ ሕጋዊ ኩሉ ማሕበራዊ፣ ባህላዊ ኩነታት ከካይዱ ከለዉ፣ ካልኣይ ሳልሳይ ሞያኦም እዩ። ሕጂ ግን ናብ ፕሮፌሽናላይዝድ ዝኾነ ነገር ስለ ዝኸይድ ዘሎ፣ ከም ሞያ ንሓስቦ ኣለና። ኢንጂነር መዓሾ ተወልደ ይበሃል። ኣብ 2008 ካብ ዩኒቨርሲቲ ኣስመራ ብሲቪል ኢንጂነሪንግ ተመሪቑ። ኣብ ሞያ ምህንድስና ክሳብ ናይ ፕሮጀክት ማናጀር ኮይኑ ዝሰርሐን ገና እውን ዝሰርሕ ዘሎን ኮይኑ፣ ካብ ክልተ ንላዕሊ ማለት መሃንድስ፣ ደራሲ፣ ሙዚቀኛ፣ ዘያምን ገጣምን ብምዃን ዝነጥፍ ዘሎ መንእሰይ እውን እዩ። እቲ ሽምካ፣ እቲ ሓደ ንሽምካ፣ እቲ ሓደ ከኣ ትሰርሓሉ ክኸውን የብሉን ማለት እዩ። ኣብ ኩሉ ብንጥፈት ብዝግብኦ ግዜ ትሰርሕ ሰብ ዓይነት ክኸውን ኣለካ ማለት እዩ። ምኽንያቱ ኣነ ሕጂ መሃንድስ እንድሕር ኢለ፣ ኣብ ምህንድስና እቲ ዝግብኦ ግዜን ሰዓትን ኣሕሊፈ እየ ካብታ ትርፊ ግዜ ኣብተን ካልኦት ዝገብረን ዘለኹ። ሕጂ እታ ቀንዲ ናተይ ምህንድስና እያ፣ ኣነ መሃንድስ እየ። ብትምህርቲ ወይ ብተመኩሮ ዝምዕብል ሞያ ንዝተፈላለዩ ክእለታት ወይ ጥበባት እዩ ዘጠቓልል። ኣብዚ ምናልባት ዕድለኛ ብምዃን ንዘለካ ዝንባለ ብምልላይ ከም ቀዳማይ ሞያኻ ምስ እትሕዞ፣ ኣብቲ ሞያ ዘለካ ኣድማዕነት መዳርግቲ ኣልቦ እዩ። ሕልፊ እዚ ግና ዝኾነ ሞያዊ ነቲ ዝነብረሉ ዘሎ ሞያ ከፍቅሮ እንተዘይክኢሉ ከድምዓሉ እውን ኣይክእልን እዩ። እቲ ተወሳኺ ንብሎ ዘለና ሕጂ እንታይ እዩ? ነቲ ግዜ ካብ 24 ሰዓት ነታ መዓልቲ ኣብ ምንታይ ትመቕላ እዩ። ምስ መቐልካ ዲሲፕሊን ሓዊስካ ትመልኮ ግዜ እዩ። እዚኣ ካብ ከመይ እያ ትመጽእ? እጽሕፎ እየ እውን ኣብ ጋዜጣ ገለ ይጽሕፎ እየ። ንመዓልቲ 30 ደቂቕ እንተ ደኣ ንሓንቲ ሞያ ሂብካያ፣ እሞ 20፣ 10 ዓመት እንድሕር ደኣ ብኸምኡ ከይድካ፣ ዘይትኽእለሉ ምኽንያት ዋላ ሓንቲ የለን። ብዝኾነ ሳይንሳዊ መንገዲ ዋላ ንኹሉ ሞያ ክንክእል ብቕዓት ኣለና ኣብ ኣእምሮና ማለት እዩ። ሕጂ ኣነ ገዛይ ኣትየ ወይ ኣብ ዘለኒ ግዜ መጽሓፍቲ እንዳገንጸልኩ ንሙዚቃ እንተ ደኣ ልዕል ከብሎ ክኢለ፣ ካልእ ኸኣ ኣብ ስርሑ ውዒሉ ዶክተር ንበሎ ዝኾነ ካልእ ሞያ ቢላርዶ እንድሕር ዝጻወት ኣሎ፣ እሱ ሞያ ኣይነምጽኦን ኣለና። ግን እታ ግዜኡ ብኣ የሕልፍ ኣሎ። እዚ ሰብ እዚ ኣብኣ የሕልፍ ኣሎ። እታ እታ ናተይ ከኣ ኣብ ጊታር ትሓልፍ ኣላ። ሽዑ ጊታር ሒዝካ ቅድሚ ህዝቢ ስለ ትመጽእ በዓል ሞያ ትበሃል። ንሱ እውን በዓል ቢራዶ በዓል ሞያ እዩ፣ ከም ግዜ ዘሕለፈሉ እንድሕር ርኢና። ሕጂ ኩሉ ሰብ ተወሳኺ ክእለት ኣለዎ። ናተይ ኣብታ ሙዚቃ ኣብ መጽሓፍ ስለ ዝኾነ። ንሱ ጥራሕ ዘይኮነ፣ ሓደ ሞያዊ ብቑዕ ወይ ብሉጽ እንብሎ ምሕደራ ግዜ ሓዊሱ፣ በቶም ብቑዓት ስነ ምግባር ዝበሃሉ ባእታታት ተቐሊሱ ምስ ዝኸይድ እዩ። ሕጂ ሓደ ሰብ 10,000 ሰዓታት ንሓንቲ ሞያ እንተ ደኣ ብዝተፈላለየ መንገዲ ገይርዋ፣ ናይታ ሞያሳ ክኢላ እዩ ክንብሎ ንኽእል ኢና ማለት እዩ። ሕጂ ክንደይ ሰዓታት ትቦ ኢና ሓደ ሞያ እምበር፣ ኣነ ክስታይ እየ ኢልካ 24 ሰዓት ናበይ ናበይ መቓቒልካ ትጥቀመለን ኣለኻ፣ እታ ውሳነ ኣባይ እያ ትመጽእ ማለት እዩ። ሕጂ ክልተ ሞያ ስለ ዘለካ ትጎድል ማለት ኣይኮነን። ኣይትጎድልን ኢኻ። እቲ ነታ ሓንቲ ሞያ ሒዙ ዘሎ 8 ሰዓት ትጥቀመላ ተኾይኑ፣ ንስኻ 8 ሰዓት ኣብ ካልእ ስራሕ ሰሪሕካ፣ 8 ሰዓት ከኣ ነታ ሓንቲ ሞያ ተሂብካያ፣ ምስኡ ማዕረ ትመጽእ ኣለኻ ማለት እዩ። እቲ ሙዚቀኛ ንመዓልቲ 3 ሰዓት ትሬኒንግ ዝገብር ተኾይኑ፣ ኣብ ስርሐይ ውዒለ ኣነ 3 ሰዓት ናይ ምሸት እንተ ደኣ ዝገብር ኮይነ፣ ማዕረ ካብ ምዃን እንታይ ይፈልየና? እቲ ጸሓፋይ 8 ሰዓት እንተ ደኣ ናይ ጽሕፈት ስራሓት ዝሰርሕ ኮይኑ፣ ኣነ ኸኣ ኣብ ስርሐይ ውዒለ 8 ሰዓት ተርኪበዮ፣ ከምኡ ጸሓፋይ ዘይኮነሉ ምኽንያት የለን። እዚኣ እታ ዓለም ማለት እዩ። ብተወሳኺ ይብል ኢንጂነር መዓሾ፣ ካብ ክልተ ንላዕሊ ሞያ ወኒንካ ኣብ ስራሕካ ጽፉፍን ሓላፍነታውን ኬንካ ምስ ዘይትቐርብ፣ ሞያዊ እየ ክትብል ኣይትኽእልን። ምኽንያቱ ሞያ ብተግባር ስለ ዝረጋገጽ፣ ኣብ መንጎ ክእለትን ኣድማዕነትን እውን እንተኾነ፣ ብምሕደራ ግዜን ዲስፕሊንን ዝቕለስ ፍልልይ ከም ዘሎ ይውስኽ። ጽቡቕቲ ሕቶ እያ። ስለ ዝመለኽና ዲና ሞያውያን ክንበሃል ዘለና፣ ስለ ደድማዕናሉ ነቲ ስራሕ ኢና ሞያውያን ክንበሃል። እቲ ምምላኽ ቀዳማይ ደረጃ እዩ ዝስራዕ። ዋላ ትምህርቲ ወዲእኻ ግራጁዌት ክትምረቕ ከለኻሲ፣ ንስራሕ ንኽትጅምር እዩ ሰርቲፊኬት ዝወሃበካ ዘሎ። ኣድማዒ ንኽትከውን እዩ ዝወሃበካ ዘሎ። ናይ ጽሕፈት ክእለት ብዝተፈላለዩ ስልጠና ወይ ትምህርቲ እንተ ደኣ ናይ ጽሕፈት ምኽኣል ደረጃ በጺሕካ፣ ንኽትጽሕፍ ሓደ ቀዳማይ ዕዮ ሰሪሕካ ኣለኻ። እዚኣ ክእለት ንብላ ኣለና። ናይ ጽርበት ክእለት እንተ ደኣ፣ ናይ ሓጺን ይኹን ናይ ዕንጨይቲ ክእለት እንተ ደኣ በጺሕካዮ፣ ንኸተፍርን ከተድምዕን ሓደ ደረጃ ሓሊፍካ ኣለኻ። ቀዳመይቲ ክእለት እያ ትመጽእ። ንኣብነት፣ ኣብ ናተይ እንድሕር መጽየ፣ 8 ሰዓት ክሳብ 10 ሰዓት፣ ሓደ ሓደ ግዜ እውን ምስ መገሻታት፣ ምስ ጻዕቂ ስራሕ፣ እቲ ሓደ ሞያ፣ እቲ ምህንድስና ማለት እዩ፣ ክሳብ 12 ሰዓት ምስ መገሻ ሓዊስካ ክውደአልና ክእል እዩ። ስለዚ፣ ናብቲ ሓደ ኢኻ ኣድማዒ ትኸውን ዘለኻ ማለት እዩ። ኣብ ዝተወሰነ እዋን ናብቲ ሓደ እንተ ደኣ ከተድምዕ ኾንካ ኸኣ፣ ብግዜ ትድረት ኣለኻ ማለት እዩ። ኣብታ ግዜ ዝረኸብካላ ግን፣ ርጡብ ኮንካ እንተ ደኣ ሒዝካዮ ነቲ ስራሕ፣ ናብ ኣድማዒ ይቕየር ማለት እዩ። ናብ ከተበርክት ትኽእል ማለት እዩ። ከተገልግልን ከተበርክትን እንተኽኢልካ እዩ። መወዳእታ ዝኾነ ትምህርቲ፣ ክእለት፣ ብቕዓት ንብጽሓዮ፣ ኣበርክቶን ኣገልግሎትን እየን ዝኽእል። ንህዝቢ ከተገልግል ክትክእል ኣለካ። እንታይ ደኣ ትርጉም ካብቲ ዓለም? ተገልግሎ ኣካል ተዘየልዩ፣ ወላ ሓደ ትገብር የለኻን ማለት እዩ። ስለዚ ነዚኣ ንክትገብር ግዜ ክትህልወካ ኣለዋ። ኣብዚ ምናልባት ክልተን ልዕሊኡን ሞያ ምምላኽ ዘለዎ ኣሉታን ኣዎንታን ነጸብራቕከ እንታይ ይመስል ዝብል ስነ ሞገት ክምለስ ኣለዎ። እቲ ኣሉታ እኳ ኣነ ብዙሕ ኣየብለሉን እየ። ገፊሕ ሰብ ትኸውን ኣለኻ ማለት እዩ። እንተ ደኣ ክልተ ሰለስተ ሞያ ክኢልካ፣ ኣርባዕተ እውን እንተኽኢልካ፣ ወይ እዚ ምንባብ ንብሎ እኮ ናብኡ ንክንበጽሕ ኢና። ዝኾነ ሰብ ከንብብ ኣለዎ ንብሎ ሲ ገፊሕ ክኸውን ማለት እዩ። ዓቢ ሰብ ገብረካ እምበር ንእሽተይ ኣይትኸውን ኢኻ። ዝተፈላለየ መጽሓፍቲ ነንብብ እኮ ዝተፈላለየ ብቕዓትን ኣረኣእያን ክህልወና ኢልና ኢና ዝተፈላለየ መጽሓፍቲ ነንብብ። ስለዚ ዘይንበጽሖ ኮይንና እምበር፣ ሳብ 80 ዓመት ሲ ሓሙሽተ፣ ሽዱሽተ፣ ሸውዓተ ሞያ ተንመልኽ። ኣብቲ ሽዑ ዕድመ፣ ኣብ 70፣ ከመይ ዝበልካ ዓይነት ሰብ ትኸውን? ግን ናይ ኣፍራይነት ሓይልኻ ከኣ ስለ ዝውዳእ፣ ኣፍራይ ኣይትኸውንን። ሕጂ እቲ ዝበለጸ ሞያታት ክትመልኮ ዘለካ ክሳብ 35 ክሳብ 40 እዩ። ስለዚ ኣብ ንእሽተይካ ብዙሕ ሞያ ምምላኽ ጥቕሚ እዩ ዘለዎ በሃሊ እየ። ከም ኣገላልጻ ኢንጂነር መዓሾ፣ ሞያና ዝእዝዘና ውጥን ብምውጻእ ምስ እንኸይድ፣ ሞያታት ኣይቃጸጹን እዮም። ስለ ዝኾነ፣ ኣብ ኩሉ መዳያት ኣድማዕነት ኣለካ። ምናልባት ምስዚ ተኣሳሲሩ ዝኸይድ ተኽእሎታት ምክፍፋል ሓሳባትን ምውጻዕ ሞያታትን እዩ። እዋእ፣ እብሉና እዮም። ንዓይ ኩሉ ግዜ ዝመጸኒ ሕቶ እዩ። እቲ ክልተ ሰለስተ ሞያ ምሓዝሲ ናብትን ናብትን ክትብልሲ ትውጽዖ ዶ ነቲ ሓደ ሞያ ወይ ነቲ ሓደ ነቲ ሓደ ዋጻጻዕ ዶ እብሉ እዮም። ኣይውጻዕን እዩ። ኣይውጻዕን እዩ። ሕጂ እዚኣ እንታይ እያ እታ መልሲ ትከውን ዘለዋ? ብናይ ኮምፒውተር ሜታፎር ገርና ክንገልጾ ንኽእል ኢና ወይ ምሳሌ። ኣብ ኮምፒውተር ሲ ብዙሕ ፕሮግራማት ኣለና። ሕጂ እቲ ሓደ ፕሮግራም ተተወሊዑ እዩ ዝሰርሕ። ኣነ ሕጂ ካብ ሰዓት 6 ንግሆ ናብ ስራሕ ናይታ ምህንድስና እየ ዝወፍር ዘለኹ ማለት እዩ። ክሳብ ናይ ምሸት፣ ክሳብ ሰዓት ፍዳሰ ማለት እዩ። ኣብዚኣ እንድሕር ወፍር ኮይነ ናይ ምህንድስና ፕሮግራም እዩ ተወሊዑ ዘሎ። ብጀካ ብኡ ምጽፋዕን ጥዋዕዋዕ ምባልን ካልእ ከም ዝኽእል እውን ኣይፈልጥን እየ ሽዑ። ኣብቲ ሽዑስ፣ ኣነ መሃንድስ እየ። ኣብታ ሽዓ ግዜ መሃንድስ እየ። ካብታ ናይ ምህንድስና ግዜ፣ ነብሰይ ኣተዓራርየ፣ ተሓጻጺበ፣ ሙደይ ሓልየ ገለ ኩሉ ናብ ምጽሓፍ ምስ ኣተኹ ይጠፍእ እየ። ኣበይ ከም ዘለኹ ከማን ኣይፈልጥን እየ ሽዑ። መሃንድስ ምዃን ኣይፈልጥ፣ ገለ ምዃን ኣይፈልጥን እየ። እታ ምጽሓፍ እያ ዘላ ኣብታ ሽዓ ግዜ ማለት እዩ። ኣብ ሙዚቃ እውን ተመሳሳሊ ኸውን ማለት እዩ። ግዜ ማለት ይኣኽለካ ዶ ኣይኣኽለካን፣ ልክዕ ብምሉእ 10 ሰዓታት ልክዕ ንሓንቲ ሞያ ይጥቀመላ እየ እንተ ኢሉ እቲ ሰብ፣ ነታ ሓንቲ ኸኣ ተን ልክዕ ሰዓታት ኣብኣ እንድሕር ዝጥቀመለን ኣሎ፣ ኣይንጥቀመሉን ኢና ከማን። ሓቂ ዘረባ፣ ሓቂ ዘረባ ሕሸና። 8 ሰዓታት ንምህንድስና ትኽክል ከምዚኣ ኢሉ ምስ ኮምፒውተር ድዩ፣ ምስ ህንጻ ድዩ፣ ምስ መንገዲ ድዩ፣ ምስ ኦፐሬሽን ድዩ፣ ማለት ኣብ ስራሕ፣ ኣብ ቦታ ስራሕ ማለት ናብዚ ኣብላ፣ ናብዚ ኣብል፣ ልዕል በል፣ ትሕት በል እናበለ ዝሰርሕ ሰብ 8 ሰዓት ኣይውሕዶን። ወላ ሓንቲ ይውጽዖን ኢኻ ነቲ ሞያ። ብኸመይ እሞ ክውጽዖ? ኢንጂነር መዓሾ ኪኖ ምህናጽ ኣባይትን ድልድላትን ጽርግያታትን ኣብ ድርሰት መጽሓፍን ምጽዋት ሙዚቃን ዝኣመሰሉ ስነ ጥበባዊ ስርሓት እውን ሰናፍ ኣይኮነን። ተመክሮ ገድሊ እትገልጽ እታ ዳዕሮ መትከል ዘርእስታ መጽሓፍ፣ ከም ሰላመይ፣ ፍቱን ህዝቢ፣ ማማየ፣ ኣፍሊጣ፣ ነቲ ጎቦ ሓሊፍካ ወዘተ ዝብሉ ብርክት ዝበሉ ጣዕም ዜማታት እውን ፍርያቱ ኮይኖም ንረኽቦም። ኢንጂነር መዓሾ ዝኾነ ጽሑፍ ምጽሓፍ ንኹሉ ሰብ ይምልከት እዩ ዝብል መረዳእታ ኣለዎ። ንኹሉ ሰብ ዝምልከት እዩ። ንኹሉ ሰብ ዝምልከት እዩ። ኣብ ዝኾነ ዓይነት ሞያ ዘሎ። እዚኣ ናተይ፣ ምጽሓፍሲ፣ ዘሕርቐኒ ነገር ኣሎ። ናይ ምጽሓፍ ዝንባለ ዘለዎም፣ ኣፍቀርቲ መጽሓፍቲ፣ ኣፍቀርቲ ንባብ፣ ዋ፣ ንባብን ምጽሓፍ፣ ኣፍቃሪ ዘረባ ዝበሃል ኣሎ ድዩ? ዋ፣ ኣፍቃሪ ምስማዕ ዝበሃል ኣሎ ድዩ? ምስማዕ፣ ምዝራብ፣ ምጽሓፍ፣ ምንባብ፣ እዚአን ኣርባዕተ ክእለታት ናይ ቋንቋ እዩ። ክንጽሕፍ ክንክእል ኣለና። ናይቲ ንውዕሎ መምህር ተኾይኑ፣ ናይታ ውዕለቱ ኣብ 60 ዓመት ናይቲ ዝምሃሮ 40 ዓመት ወዲ 20 ከሎ እንድሕር መምህር በቂዑ፣ 40 ዓመት ምሂሩ። ናይ 40 ዓመት ንእሽተይ መጽሓፍ ንደሊ። ናይ 40 ዓመት ውጽኢት ሲ ሓንቲ መጽሓፍ ከበርክተልና ኣነ ዝምነዮ እዩ። መሃንድስ ኮይነ ይሰርሕ ኣለኹ። ናይዛ መሃንድስ ስርሐይ ኣብ 60 ዓመተይ፣ ኣብ 50 ዓመተይ፣ ኣብ ገለ ዓመት ጽሙቕ ኣቢለ ጽሒፈ ከቕርብ ኣለኒ። ብኸምኡ እየን ማዕቢለን እተን ዝማዕበላ ሃገራት። ተመኩሮኻ ማይምነት ተጥፊእኻ ዳ እንታይ ጥቕምኻ? ተመኩሮኻ ንህዝቢ ኣካፊልካ ክትሓልፍ ኣለካ። እንታይ ጽሕፍ ኢና ንፈላለ ዘለና? ስለዚ እንድሕር ኩሉ ሰብ ጽሑፍ ኮይኑ፣ ብጽሑፍ ንስድራ ቤቱ እንታይ ይገድፍ? ኣብ ኣፍሪቃ ዘሎ ናይ ስድራ ቤታዊ ጽሑፍን ኣብ ሮማ ዘሎ ናይ ጽሑፋዊ፣ ናይ ስድራ ቤታዊ ጽሑፍ ጥራይ እንተነወዳድር፣ ኣይንወዳደሮም ኢና ንሮማ። ጽሑፍ ዘለዎ ህዝቢ ካብ ጽሑፍ ዘይብሉ ህዝቢ ኩሉ ዝማዕበለ እዩ። ሕጽር ብዝበለ ማለት እዩ። መዓልታዊ ውዕሎና እንድሕር ጽሒፍና ከይድና፣ ኣብ 10 ዓመት፣ 20 ዓመት ዓብዪ ኣበርክቶ እዩ። ካብታ ስድራ ጀሚርካ። ስድራ እንድሕር ተረቢሓ ኸዓ ሃገር ተረቢሓ ማለት እዩ። ክንደይ ኢና ንረክብ ናይ ኣቦሓጎይ፣ ናይ ኣቦሓጎኻ ክንደይ ንረክብ? መዓልታዊ ዝውዕልዎ ነበሩ፣ ዝሓስብዎ ነበሩ፣ ዝብህግዎ ዝነበሩ፣ ዕላምኦም፣ ባህጎም፣ ራእይኦም፣ እምነቶም። ኣብ መጽሓፍ ዝጸንሓና ድዩ? ስእሊ ጥራይ ዝጸንሓና። ዋ፣ እዚ ገጽ እዩ። ዋላ ሓደ ትገብሮ ኣይትኽእልን ኢኻ። ንዝኾነ ኸዓ ንመስል ንኽእል ኢና። እቲ ቀንዲ ምስሊ ናይ ሰብ ክሰኣል ዘለዎ እዘን ክብለን ዝጸናሕኩ እዩ። ባህሪ ናቱ እዩ ክጸሓፍ ዘለዎ። ንሰን ጽሒፉ፣ ኣይጸንሓናን። ፖስት ካርድስ ገለ ኣለና ዲብ ገዛውትና? ናይ ኣቦሓጎና ኣቦሓጎይ ኣቦሓጎኻ ማለት እዩ። ደብዳቤታት፣ ዓባየይ ነቦሓጎይ ክማርዓዉ ከለዉ እንታይ ደብዳቤ ነይርዎም? ኣይነበሮምን። ዋላ ሓንቲ ከመይ ከመይ ኢሎም ከም ተማርዓዉ ንፈልጥ ኢና። ናይ ኣቦይን ናይ ኣደይን ከማን ኣይፈልጥን። ሕጂ ኸ ንገብሮ ኣለና ዶ ንሕና? ሕጂ ኸ ቴክኖሎጂ መጺኡ፣ ሞባይል፣ ኮምፒውተር፣ ኢንተርነት ከኣ መጺኡ። እታ ንእሽተይ ሓፍተይሲ ነደይ ኣብ ሳዋ ኹን ኣብ ካልእ ቦታ ተፈልያ ካብ ኣደይ ክሳዕ ክንደይ ትናፍቓ ከም ዝነበረት ሕጂ ርኽበት የብለይ ኣብ ገዛይ። ደብዳቤ ትጽሕፍ ኣይነበረትን። ኣብታ ናህና ግዜ ግን ንጽሕፍ ነይርና ማለት እዩ። ጭራማት ወረቐትስ ኣለና። ከመይ ጌርና ንስድራ ቤትና ንገልጾ ነይርና፣ ከመይ ጌርና ነቲ ዘለናዮ ቦታ ንገልጾ ነይርና። እሱ መዓልታዊ ውዕሎ እዩ። ዋላ ደብዳቤ መዓልታዊ ውዕሎ እዩ። እንታይ ኮይና ደብዳቤ ክንደይ፣ ኣብ ዓመት ክንደይ ደብዳቤ ትጽሕፍ በሎ ሕጂ ነዚ ኩሉ ህዝቢ፣ ንህዝቢ ኤርትራ ስፔሻሊ ማለት እየ። ክንደይ ደብዳቤ ጽሒፍካ ትውዕል ኢልካዮ፣ እቲ ኣብ ስራሕ ንጽሕፎ ሕራይ። ስድራ ቤታዊ፣ ስምዒታዊ፣ ባህላዊ ክንደይ ደብዳቤ ተወሃሂብና ንውዕል ተኢልካኒ፣ ነነብስና ንሕተት። ካብዛ ነብሰይ ጀሚርካ ማለት እዩ። ስለዚ ጽሕፈት ሲ ሓደ መባሃሃሊ መንገዲ እዩ። ሕጂ ኣብኡ ምስ በጻሕኻ እንታይ ሓሳባት ትፈጥር፣ ከመይ ጌርካ ንህዝቢ፣ ንዝበዝሐ ህዝቢ ጸላዊ ዝኸውን ስነ ጽሑፍ ተቕርብ፣ ናቱ ዝለዓለ ንቕሓትን ትምህርትን ምዕባለን ሓትት ትኸውን። ምጽሓፍ ግን ንኹልና ዝምልከት እዩ። እንተላይ ኣብ ዝተፈላለዩ ኣብያተ ጽሕፈት እነመሓላልፎም ሓበሬታታት እውን እንተኾነ፣ ትካላዊ ኣገባብ ዝሓዙ ምስ ዝኾኑ ዝያዳ ኣድማዕነት ኣለዎም ድማ ይውስኽ። ትካላዊ ዓይነት ኣሰራርሓ ዝኽተል ትካላት፣ ማሕበራት፣ ውድባት፣ እዚኦም እውን ንባዕሎም እቲ ቀንዲ ጽሑፋዊ እንድሕር ኮይኑ፣ እቲ ምዕቡል ዝበሃል፣ ስልጡን ዝበሃል ኣሰራርሓ፣ ትካላዊ ኣሰራርሓ ብጽሑፍ ማለት እዩ። ጽሑፍ እንድሕር ይኸዱ ኣለዉ፣ ድመጸ ንኽስዕቦ ጸገም ዝበሃል የብሉን። ብቓል እንተ ደኣ ትኸይድ ኣለኻ ግን፣ ትተክል ዘለኻ መስለካ እምበር ትነቅል ኢኻ ዘለኻ። እዚኣ እየ ድብል ኣነ። ብቓልሲ ዋላ ሓደ ኣይወርሰካን እዩ። ዋላ ሓደ ኣይጸንሖን እዩ። እንታይ ትበሃል ከም ዝነበርካ ምስ ተስርሖም ሰባት፣ ምስ መሳርሕትኻ እንታይ ናይ ቃላት ምልልስ ከም ዝነበረካ፣ እንታይ እንታይ ናይ ምብህሃል መንገዲ እንታይ ከም ዝነበረካ ብቓል ተኾይኑ በራሲ እዩ። ሕጂ እውን ትካላት እንድሕር ብቓል ዝጥቀማ ኣለዋ፣ ነውርስ ኣለና ኢለን ክዛረባ ኣይግበአንን። ጽባሕ በራሲ እዩ። በራሲ፣ ዋላ ሓደ ዝወርሶ የለን። ካበይ ክወርሶ? ዘረባ ተወሪስካዮ፣ እቲ ዘረባ ናይቲ ሓደ ከዓ በርስ ክንደይ ኢልካ እቲ ዘረባ ትወርሶ? ጽሑፍ እዩ ዝውረስ። ብጽሑፍ ዝኸዳ ትካላዊ ኣከያይዳ ዝጥቀማ ትካላት መንነተን፣ ኣበርክተአን፣ ኣገልግሎተን ኩሉ ኣብቲ ጽሑፍ ክጸንሕ፣ ኣብ ፋይላተን ክጸንሕ ማለት እዩ። ኣብ ምድራፍን ምጽዋት ሙዚቃን ነዊሕ እዋን ኣቑጺሩ ኣሎ። ስጋብ ሕጂ ብርክት ዝበሉ ዜማታትን ግጥምታትን ዘበርከተ ወናም መንእሰይ እውን እዩ። ኣብዚ ንኽበጽሕ ካብ ዝስሕልዎ ዝነበሩ፣ ካብ ኣእምሮኡ ዘይሃሰሱ፣ ኣብ ንእስነቱ ዝሰምዖም ዝነበረ ናይ በዓል ኣደይ ደርፊ ኢሉ ዝጽውዖም ጣዕሚ ዜማ ኣፋዊ ያታ ቀዳሞት እውን ኣካል ናይቲ ወግዒ እዮም ነይሮም። ብሉዝ ክበሃል ከሎስ፣ እንታይ እዚ ብሉዝ እንታይ እዩ ገለ ንእሽተይ ከለና ሃይስኩል ገለ መለስ ኣይፈልጦን ነይረ። ምስቲ ናይ ዓድና፣ ምስቲ ናይ ህዝብና ገለ ከመሳስሎ፣ ምስዚ ትምህርቲ ናይ ሙዚቃ ምስ ሓሰብኩ ግን፣ እማ፣ ዳርጋ እቲ ዝበዝሕ ካብ ጓይላ ወጻኢ ንብሎ ብሉስ እዩ። እቲ ናይ ከበሳ ህዝቢ ማለት እዩ፣ ትግርኛ። እቲ ደርፍስ ብሉስ እዩ ዝደርፍ ነይሩ። ኣብ ጓይላ እንተኾይኑ፣ ኦኬ፣ እዚ ሕጂ ዝበዝሐ ዓብሊሉ ዘሎ ናይ ጓይላ ንብሎ ንኽእል ኢና። እቲ ቀንዲ ምስ ናፍቖት፣ ምስ ባህጊ፣ ምስ ስምዒታትን ድልየት፣ ምስ ኩሉ ማሕበራዊ ስታይ ዝኸይድ ዝነበረ ብሉስ እዩ ዝበዝሕ ደርፍታትና ነይሩ። ሕጂ ኣብዚ ናይ ብሉስ፣ ኣብቲ ናይ ፔንታቶኒክ ሓንቲ እያ ተቐይራ ነታ ብሉስ፣ ሓንቲ ኖት ተቐይርካ እያ ብሉስ ትኸውን። ናይ በዓል ኣደይ ድማ ፍረጋባየ ፍረጋባ፣ ዝሓሰብኩዋስ ኮይና ዕምበባ። ፍረጋባየ ፍረጋባ፣ ዝሓሰብኩዋስ ኮይና ዕምበባ። ሓሪር መንዲል ኩለን ወሓላልየ፣ ዋይ ዝሓሪር መንዲል ኣበይ ኮን ትህሉ? ምስ ናፍቖት ትደርፋ ነበረት እያ ኣደይ። እዘን በዓል ኣዴና ኩለን ወሓላሉ፣ እዚ ሓሪር መንዲል ኣበይ ኮን ትህሉ? ምስቲ ናይ ገድሊ ዝነበረ ናፍቖት። እታ ሓሪር መንዲል፣ እታ ባንዴራ እያ ትርዳእኒ ንዓይ፣ እሳ እያ። ዝኾነ ሰብ መጺኻ ክፈልጦ ኣይክእልን እዩ። ሕጂ ብዝኾነ ስራሕ ማለት እዩ፣ እንዳ ጠሓነት ወይ ከምዚ ኣብ ጸሃያይ ገለ መለ፣ እዚኣ ደርፊ እዚኣ ዝያዳ ስታይ ትገብራ። ሕጂ እዘን በዓል ኣዴና ኩለን ወሓላሉ፣ እዛ ሓሪር መንዲል ኣበይ ኮን ትህሉ? ናይ ናፍቖት እያ። ኣነ ዋላ ስታይ ይስምዓኒ ነይሩ ከምኡ ኢላ ክትደርፍ ከላ። በቃ ናይ ውሽጢ ኣስተንትኖ ደርፊ እዩ። ከምዚ ሆሆ ኢልካ ገለ ዝሕለፍ ኣይኮነን። በቃ ናይ ኣስተንትኖ እዩ። ኣብ ውሽጥኻ እዩ ዝኣትወካ። ኣይተዓድልለይ ኣርዑተይ ነዊተየ፣ ይመጽእ ኣለኹ ናደይ ወላዲተይ። ደም በዓል ኣዴና ኩለን ወሓላሉየ፣ እዛ ሓሪር መንዲል ኣበይ ኮን ትህሉ? ኣይተዓድልለይ ላብሸይ ሰዓተየ፣ ይመጽእ ኣለኹ ጸሓይ በሪቑለይ። ኣብ መወዳእታ፣ ዝኾነ መንእሰይ ብዘይ ምስልካይን ምርብራብን ግዜኡ ኣመቓሪሑ ንዘለዎ ግዜ ናብ ረብሕኡ ቀይሩ ምስ ዝጓዓዝ፣ ናይ ዝኾነ ደስ ዝበሎ ሞያ ክኢላን ኣድማዕን ክኸውን ከም ዝኽእል እዩ ኢንጂነር መዓሾ ዝዛረብ። ሰብ ኣብታ ዘለዋ ኩነታትን ኣብታ ዘለዋ ግዜን እዩ ክነብር ዝኽእል። ካብኣ ወጻኢ ክህሉ ኣይክእልን እዩ። ኣብታ ዘለናያ ግዜ፣ ኣብታ ዘለናያ ቦታ ናታ ዕድል ኣለዋ፣ ናታ ጸገም ከኣ ኣለዋ። ሕጂ እታ ጸገም እንተ ደኣ ብላዕሊ መጺኣ ጸቒጣትና፣ በጺሕና ማለት እዩ፣ ወዲእና። እንተ ደኣ ነታ ዕድል ርኢና ግን፣ እታ ንእሽተይ ዕድል፣ ቁልዒ ትመስል ዕድል ዝነበረት ባርዕ ትከውን ትኽእል እያ ማለት እዩ። ኣብኣ እንታይ ዕድላት ፈቲሽካ እዩ እቲ ሕቶ። ኣብታ ኣብኣ ደላሲ ነታ ጸገም ዲኻ ትርኢ፣ ነታ ዕድል ማለት እዩ። ሕጂ ነታ ዕድል እንተ ርኢኻ፣ በታ ዕድል ገይራ ዓባይ ክትኮነልካ እያ። ነታ ጸገም እንተ ርኢኻ ኸኣ፣ መይሳ ጸገም እያ ትውስኽ። እታ ዕድል መይሳ ዕድል እያ ትውስኽ፣ እታ ጸገም መይሳ ጸገም እያ ትውስኽ ማለት እዩ። ብግዜ እንተ ደኣ ስቕ ኢልና ሰሪሕናያ፣ ኣነ እሞ ከመይ ገይረ ዝበሃል የለን። እቲ ኣምላኽ ዝሃበና ዓብዪ ዕድል፣ ሓንጎልና ኣብ ዝኾነ ሰዓት ክመሃርን ክሰርሕን ክምዕብልን ክልወጥን ዝኽእል ጸጋ እዩ ሂብና ዘሎ። ነዚ ጸጋ እዚ ኣብ ዝኾነ ሰዓት ክንጥቀመሉ ንኽእል ኢና ማለት እዩ። ብዙሕ ግዜ እውን ዝደሊ ኣይኮነን። ኣብ 2 ዓመት ከምዚ ዕፉን ሎሚ ዘሪእኻ ድሕሪ ጽባሕ ሸዊት ምብላዕ ኣይኮነን። ግድን ልዕሊ 3 ወርሒ ትጽበይ ኣለካ ሸዊት ክትረክብ ንዕፉን። ሕጂ ሞያ ሞያ ክንብል ከለናስ ሎሚ ሓሲብካዮ ክላ ኣይከውንኒ በጃኻ እብለካ። ዋ፣ መንእሰይ ኢኻ። 3 ዓመት ዘድልዮ ተኾይኑ 3 ዓመት ተጸመም። ድሕሪ 3 ዓመት ግን ትኾኖ ኢኻ። ሕጂ ጀሚርካ እሞ ንመዓስ ከኣ ዝብሉኻ ኣለዉ። ኣታ ወዲ 30 ዋላ ከምኡ ኣለካ፣ ኣረ ወዲ 25 ሰሓቕ እየ ዝመውት። ሓደ ሞያሲ ወዲ 30 ኣለኻ፣ 5 ዓመት ተጸሚምካስ ክትኮኖ ኢኻ ኢልካ፣ ድሕሪ 35 እኮ ናይቲ ሞያ ክኢላ ይኸውን። ክንደይ ዓመት ትነብር ኢኻ? 80 ዓመት ተሂቡካ ኣምላኽሲ፣ ካብ 35 ዓመት ናብ 80 ዓመት ክንደይ እዩ ዘሎ? 45 ዓመት ኣሎ። 45 ዓመት በዓል ሞያ ኢኻ ትኸውን ዘለኻ ኣንታ ሰብ። ሕጂ ወዲ 30ስ ዓብዪ ይኾንካ፣ ንእሽተይ ኢኻ። 5 ዓመት ተማሂርካ በዓል ሞያ ኹን። ድሕሪ 35 ዓመት ግን በዓል ሞያ ኾንካ፣ 45 ዓመት በታ ሞያ እሳ እንዳተጸዋዕኻ ትነብር። ሕራይ ወዲ 50 ኸ? ወዲ 50 ኸኣ 80 ዓመት ወይ 70 ዋላ ንሕሰባ። 20 ዓመት ኣለዎ። 2 ዓመት ሓደ ነገር ይኽእል። በተን 2 ዓመት ን28 ዓመት ከኣ ወይ ን18 ዓመት ክኢላ ናይቲ ሞያ ኮይኑ ክነብር ይኽእል። ሕጂ ተን ዝግበአን ሰዓት ክንበን ኣለና ባህሊ እየ ኣነ ማለት እዩ። ጊታር ኢሎም መጹ እኒኦም፣ ጊታር ክመሃሩ መጹ፣ ገለ መጹ፣ ገለ መጹ። እሞ ብኸምዚኣ ትኸዳ ዘለኻ 7 ዓመት ትወስደልካ እያ። ቧዕ! 7 ዓመት ደኣ እንታይ ከምኡ? እሞ ክንደይ ደኣ ደሊኻ? 7 መዓልቲ? ኣኮ እሞ ግዜ ብዝሓዮ። ኣተሓሳስባኻን ግዜን እሞ ናብኡ ዝያዳ ኣፍር እሞ ናብ ሓሙሽተ ክትስሕቦ ኢኻ፣ ሽዑ ናብ ሰለስተ ክትስሕቦ ኢኻ። ኣብ 2 ዓመት እውን ከምዚ ክትበጽሕ ትኽእል ኢኻ። ግድን ግዜ እዩ እሱ። ከመይ ጌርካ ደኣ? እንድሕር ከምኡ ጌርካ ድከኣል ኮይኑ ኩሉ ህዝቢ ዓለም ዘይክእሎ። ሕጂ ግዜ ዝበሃል ነገር ክንቆርጽ ኢና ንደሊ፣ ንቁረጽ ኣብቲ መንጎ። ስለዚ ኣይንቁረጽ። ኣብ መዓልቲ ክንደይ ሰዓት ሂብካያ? ካብ 30 ደቂቕ ንላዕሊ ኩሉ በዓል ሞያ ክኸውን ይኽእል እዩ። ዝህብ ማለት እዩ ንመዓልቲ። ስለዚ እዚኣ ንመንእሰያት ይከኣል እዩ። እቶም ሞያ ዘይብሎም ሞያ ንኽህልዎም፣ እቶም ዘለዎም ካልኣይ ሳልሳይ ንኽገብሩ ማለት እዩ። ጥበብ ረኻቢኡ ዝረኽቦ ቀሊል ሞያ ኣይኮነን። ብፍላይ ሙዚቃ ብዘለዎ ቅኒታት፣ ምኩርን ወናምን ጥበበኛ ምስ ዝሕዞ፣ ካብ መኣዛዊ መግቢ ትሓርዮ ኢኻ። ሙዚቃ ኣብ ኩሉ መዳያት ህይወት ንኽትሕምብስ ዘኽእል ድፍኢት እውን ኣለዎ። ውህደት ብዙሓት ባእታታት ዝጠልብ ዘይድህሰስ ሙዚቃ፣ ምስ ቃና ተወሃሂዱ ቁዛመ ይፈጥር። ኢንጂነር መዓሾ እውን ነቲ ዝነበረ ሃዋሁ መቐረት ዝፈጥር ካብ ዘስምዓና ጣዕሚ ዜማ ንቐደም ንብለኩም። ትዝክርዮ ዶ ዝተላለናላ ኣብ ኣጋ ወጋሕታ ናብቲ ዕሙር ጓይላ? ትዝክርዮ ዶ ዝተላለናላ ኣብ ኣጋ ወጋሕታ ናብቲ ዕሙር ጓይላ? ቁሊሕ እንተበልኩ መልሲ ናይ ፍሽኽታ ምዃና ፈሊጠ ናይ ፍቕሪ ምልክታ። እዝከረኪ ዶ ኣብ ውሽጢ ገዛኺ ዘመድና ኢልክዮም ነቦኺ ነዴኺ? እዝክርዮ ዶ ኣብ ውሽጢ ገዛኺ ዘመድና ኢልክዮም ነቦኺ ነዴኺ? መሳኪን ወለዲ ሪኦም ንኸብቅዑ ኢሎምና ኸይዶም የዕልሉና ጉዑ።